እዚህ በደንብ ሃይምሮ መሰረታዊ ሰብሰቡካ ማለት ብትግርኛ። ኦኬ ዌልካም ቱ ማይ ቻናል። ባርከስ ሎማዓንቲ ናይዛ ተስዕብ ትሪያንግል ኤሪያ ወይ ከዓ ስፍሓት ክረክብ ኢና። ስፍሓት ናይዛ ትሪያንግል እዚኣ ክረክብ ከምቲ ዝሓለፈ ኤሪያ ኢዝ ኢኳል ቱ 1/2 ቤዝ ታይምስ ሄይት እዩ። ለዚ ቤዝ 4.3 ሴንቲሜትር ተዋሂብና ኣሎ። ሄይት ኣይተዋህበናን። ስለዚ መጀመርታ ሄይት ንክንረክብ እንታይ ክንገብር ኣለና? ከምቲ ኣብቲ ዝሓለፈ ዝገበርናዮ መጀመርታ ፐርፔንዲኩላር ላይን ከድልየና እዩ። we need to draw perpendicular line, straight perpendicular line. ስለዚ ሓደ perpendicular line የድልየና ማለት እዩ። ስለዚ ሄይት ንበሎ ነዚ ኦኬ እምበኣር እንደዛ ሄይት እዚኣ ንክንረክብ ሕጂ እንታይ ከድልየና እዩ? ኣብቲ ዝሓለፈ ኣብቲ ናይ አይሶሶሊስ ትሪያንግል ወይ ከዓ ኣብቲ ናይ ኢኩላተሪያል ትሪያንግል ክንሰርሕ ከለና እቲ ፐርፔንዲኩላር ላይን ነቲ ቤዝ ማዕረ ዝመቕሎ ስለ ዝነበረ ፓይታጎራስ ቲዮርም ንጥቀም ነርና። ኣብዚ ግን እዚ ፐርፔንዲኩላር ላይን እዚ ማዕረ ኣይመቕሎን እዩ ዘሎ። ምክንያቱ ካብዚ ናብዚ ዘሎ ንውሓት ዝተፈላለየ እዩ። ስለዚ በዚ ምክንያት ፓይታጎራስ ቲዮርም ንጥቀም ኣይንኽእል ኢና። ስለዚ እንታይ ዳ ክንገብር ኣለና ማለት እዩ? ናብ ትሪግኖሜትሪ ንከይድ ኣለና ማለት እዩ። ናብ ትሪግኖሜትሪ ብምኻድ ሄይት ክንረክብ ክንፍትና ማለት እዩ። ንሱ ከዓ ሳይን ቴታ ኢዝ ኢኳል ቱ ኦፖዚት ኦቨር ሃይፖተኑስ እዩ። ኮሳይን ቴታ ኢዝ ኢኳል ቱ አጃሰንት ኦቨር ሃይፖተኑስ እዩ። ታን ቴታ ኢዝ ኢኳል ቱ ኦፖዚት ኦቨር አጃሰንት እዩ። ስለዚ እዘን ሰለስተ ፎርሙላ እዚአን ካብዘን ሰለስተ ፎርሙላ እዚአን ሓንቲ ብምውሳድ ሄይት ክንረክብ ኢና ናይዚኣ ማለት እዩ። ማርከስ ዲግሪ ተዋሂብና ኣሎ 67.5 ዲግሪ። ናይዚ ዲግሪ ኦፖዚት ሄይት እዩ 3.6 ከዓ ሃይፖተነስ እዩ። ስለዚ ዲግሪ ተዋሂብና ኣሎ፣ ሃይፖተነስ ተዋሂብና ኣሎ፣ ተሪፍና ዘሎ ኦፖዚት እዩ። ስለዚ ኦፖዚት ንክንረክብ እዛ ሳይን ንጥቀም ማለት እዩ። ስለዚ ሳይን ቴታ ኢዝ ኢኳል ቱ ኦፖዚት ኦቨር ሃይፖተነስ ኢልና ኣለና። ስለዚ ሳይን ቴታ ክንደይ እዩ? ሳይን ክንደይ ሂብና ኣሎ? 67.5 ዲግሪ ክንደይ ሂብና? 67.5 ሂብና ኣሎ። ኢዝ ኢኳል ቱ ኦፖዚት ሄይት እዩ ኦቨር ሃይፖተነስ ክንደይ ሂብና ኣሎ? 3.6 ሴንቲሜትር። ስለዚ ኦቨር 1 ማለት እዩ። ነዚ ሄይት ክንረክብ ሄይት ታይምስ 1 ሄይት ክሪስ ክሮስ ማለት እዩ። ሄይት ኢዝ ኢኳል ቱ እዚ ምዚ ክነርብሖ ከለና 3.6 ሴንቲሜትር ታይምስ ሳይን 67.5 ስለዚ ሄይት 3.6 ሴንቲሜትር ታይምስ ሳይን 67.5 ኣለና ማለት እዩ። ባር ሕጂ ናብዚ ክንመለስ ኢና ናብታ ቀኒ ፎርሙላ። ምክንያቱ ሄይት ረኪብና ኣለና ክንደይ ምዃኑ ቤዝካ ተዋሂብና ኣሎ። ስለዚ ኤሪያ ኢዝ ኢኳል ቱ 1/2 ቤዝ ተዋሂብና ኣሎ ክንደይ እዩ? 4.3 ሴንቲሜትር ታይምስ ሄይት ተዋሂብና ኣሎ 3.6 ሴንቲሜትር ታይምስ ሳይን 67.5
7.5 okay ስለዚህ area is equal to 1/2 times 4.3 centimeter times 3.6 centimeter times sin 7.5 calculator is the come ስለዚህ sin 67.5 نخركب ግድነት ካልኩሌተር ክትቀማለኒ አለዛ ካልኩሌተር ዚያ ጥቅም ካሲዮ ካልኩሌተር ያ ወይካ ቴክሳስ ካልኩሌተሩን ክትቀም ትፈልሃ አነ ግን ዛ ካሲዮ ካልኩሌተር ዚያ በመጠቀም sin 67.5 ክንደይ መኻኑ ክረክብ okay bar sin 67.5 ክንደይ ብንለው በዚ ካልኩሌተር መሰረት 0.924 ይብንለው ስለዚህ هنربحنا حجو calculator بنتقام لذي كنربحنا بالدي لذي area is equal to 7.2 centimeter square هيبنالله لذي حتنا إذا triangle ذا 7.2 centimeter square يخول 7.2 centimeter square يخول اوكي بارك انت قدام يتمسرت لذي اول صفحات ويكا area ركب بينا لذي area is equal to 1/2 base times height ስለዚህ ነዚያውን ከም ተቀዳይት መሰረት ሳይኒና እንጥቀም ማለት እዩ ሳይን theta is equal to opposite over hypotenuse ለዛ ፎርሙላ ዜና ወስድ ማለት እዩ ኦኬ በዚያ መሰረት area is equal to 1/2 base 6.8 centimeter you times height ka 2.9 centimeter times sin 125.7 degree ስለዚህ 2.9 centimeter times sin 125.7 degree ስለዚህ area is equal to 1/2 times 6.8 centimeter times 2.9 centimeter times sin 125.7 حجون calculator يحتكم بذا calculator مسرات عندك بنيو اوكي بذا calculate مسرات sin 125.7 كنده يبنلو 0.182 0.812 يبنلو مالتي لذي area is equal to لذي مسار بحنايو جون calculator بمتقام كربحاية اوكي إذا مسار بحنايو 8.0 centimeter square يبنلو مالتي ስለዚህ area ወይ ካስፋት ናይዛ ትራያንግል ዚያ 8 centimeter square ሆል ባርከስ መደብ ሓጋዝ ኮይኑ ምስትረኽቦ ንኻልኦት ንኽባፃሕ ላይክ ሼር ሰብስክራይብ ምግባር ከምኡውን ሃናፅር ርኢቶኹምን ማእረምቶኹምን ኣይፈለየና ኣብ ቀጻሊ ክሳብ ንራኸብ ብሰላም ይራኽበና ባርከስ መደብ ሓጋዝ ኮይኑ ምስትረኽቦ ንኻልኦት ንኽባፃሕ
ላይክ ሼር ሰብስክራይብ ብምግባር ከምኡውን ሃናፅር ርኢቶምን ማዕረምታን ኣይፈለየና ኣብ ዝመፅእ መደብና እስካብ ንራኸብ ብሰላም ይራኸበና